ኣብ ህልዊ ኩነታት ሃገር ዘተኮረ ሰሚናር ኣብ መላእ ሃገር በብጽፍሕታቱ ይካየድ ኣሎ። ምሉእ ትሕዝትኡ ገብረ መስቀል ገረዝግሄር ከቕርቦ እዩ። መበገሲ ፖለቲካዊ ስራሕ ህዝባዊ ግንባር ንዲሞክራሲን ፍትሕን 2014 ኪንኡን ዝኾነ ኣብ ህልው ኩነታት ሃገር ኣብ ፖለቲካዊ፣ ቁጠባዊ፣ ዲፕሎማስያውን ምዕለታት ዘተኮረ ቀዳማይ ሰሚናር ካብ 7 ጉንበት ጀሚሩ ኣብ ኩሎም ምምሕዳር ዞባታት፣ ሚኒስትርታት፣ ኣባላት ሰራዊት፣ ትካላት መንግስትን ግንባርን በብጽፍሕታቱ ይካየድ ኣሎ። ኣብዚ ዝካየድ ዘሎ ሃገር ለኸ ሰሚናራት ህልው መድረኽ ብመንጽር ህንጸት ሃገር፣ ተጻብኦን መኸተን ዝሓለፈ 15 ዓመታት፣ ምዕባለታት ህንጸት ሃገርን ቁጠባን፣ ዲፕሎማስያውን ሽርክነታውን ምዕባለታት፣ ምሕያል ህዝባዊ ግንባር ንዲሞክራሲ ፍትሕን ፖለቲካዊ ስራሕን ዝብሉ ኣርእስታት ብሰፊሑ ይዝተየሎም ኣሎ። እቲ ብህዝባዊ ግንባር ንዲሞክራሲን ፍትሕን ተዳልዩ ንዘተን ምይይጥን ዝቐረበ ወረቐት ሰሚናር ቁጽሪ 1/2014 ናይ ተኸታተልቲ ወለዶታት ኤርትራ ባህጊ፣ ሓያል ስነ ኣእምሮ፣ ስኒትን ሓድነትን ዘለዎ ህዝቢ፣ ምርግጋጽ ምዕቡልን ርጉእን ኣሳታፊ ፖለቲካዊ ስርዓትን ምዕሩይ ቁጠባዊ ምዕባለን ምዃኑ ጠቒሱ፣ ህዝቢ ኤርትራ ኣብ ዝሓለፈ 15 ዓመታት ምስናይ ኩሉ ዝገጠሞ ከቢድ ግዳማዊ ተጻብኦታት፣ ኣብዚ ዕላማታት እዚ ጸኒዑ ዓበይቲ ልምዓታዊ መደባት ከተግብር ምኽኣሉ ንሓይሉን ብቕዓቱን ከም ህዝብን ሃገርን ዝምስክር ምዃኑ ኣነጺሩ። እቲ ድሕሪ 7 ዓመት ናጽነት ህዝቢ ኤርትራ ገና ደልዲሉ ከይረገጸ ዝገጠሞ ተጻብኦታት ብቐንዱ ካብ ግጉይ ፖሊሲታት ምምሕዳር ኣሜሪካ ኣብ ዞባና ዝብገስ፣ መሻርኽቲ ኣሜሪካ ዝኾኑ ወገናት ዝደገፍዎን ዘበርከቱሉን፣ ወያነ ድማ ከም መጋበርያ ኣብ ቅድመ ግንባር ዝተሰለፈሉ ምንባሩ ዘነጸረ እቲ ወረቐት፣ እዚ ሕብረ ብዙሕ ተጻብኦታት እዚ ብመጠኑ ሃስያን ጉድኣትን እኳ እንተውረደ፣ ኣብ ውሽጢ ሃገርን ወጻእን ብዝተረኣየ ሓያል መኸተ ህዝቢ ዕላምኡ ከይወቕዐ በኒኑ ከም ዝተረፈ ኣስሚሩሉ። ሳላ ጻዕርን ህዝብን ሰራዊትን፣ ሳላ ጥንቁቕ ወፍሪ መንግስቲ ኣብ ወሰንቲ ጽላታት፣ ሳላ ኣድማዒ ኣጠቓቕማ ጸጋታት፣ ቁጠባ ኤርትራ ነቲ ዝገጠሞ ከቢድ ፈተነ ብምስጋር ኣብ ሓድሽ ናይ ዕብየት መድረኽ ኣትዩ ወፍርን ሽርክነታዊ ንጥፈታትን ክስሕብ ምብቅዑ እውን ኣረዲኡ። ኣብ ዲፕሎማስያዊ መዳይ እውን እንተኾነ፣ ከም ውጽኢት ጽንዓት ህዝብን መንግስትን ናይ ጸላእቲ ዕላማታት ከም ዝበርዓነ፣ እገዳ ኣይለዓል እምበር ዕርቃኑ ከም ዝወጸ፣ ዝምድናታት ኤርትራን ሃናጺ ተራኣን እናዓበየ፣ ቅኑዕ፣ ንጹርን ዘይገላበጥን መርገጺ ኤርትራ እናተፈልጠን ኣኽብሮት እናረኸበን ከም ዝመጸ ኣገንዚቡ። ኣብዚ ናብ ሓድሽ መድረኽ እንሰጋገረሉ ዘለና እዋን፣ ነቲ ዛጊት ብሓያል ጽንዓትን ተወፋይነትን ህዝብን መንግስትን ዝተረጋገጸ መኽሰብ ዓቂብካ፣ ናብ ዝበለጸን ዝሓየለን ደረጃ ንምዕራግ፣ ፖለቲካዊ ስራሕ ግንባር ምሕያል፣ ሓድነት ህዝቢ ዝያዳ ምድልዳል፣ ተሳትፎ ህዝቢ ኣብ ኩሉ ሃገራዊ ጉዳያት ምዕዛዝ፣ ኣሉታዊ ተርእዮታት ምቅላስ፣ ንመንእሰያት ናይ ትምህርቲ፣ ሞያዊ ስልጠና፣ ስራሕን ሓላፍነትን ዕድላት ምስፋሕ፣ ነዚ ንምፍጻም ድማ ውዳበን ብቕዓትን ምርግጋጽ ከም ዘድሊ ኣዘኻኺሩ። ክሳብ ሕጂ ተኻይዱ ኣብ ዘሎ ሰሚናራት ዝተረኽቡ ተሳተፍቲ ብወገኖም፣ ከምዚ ዓይነት ክፉት ዘተን ምይይጥን ሓደ ካብቲ ንህዝባዊ ግንባር ዘዐወቶ ዘሕብን ክብርታት ምዃኑ ጠቒሶም፣ እወታዊ መዳይ ንምዕቃብን ኣሉታዊ ተርእዮታት ከይሳዕረረ እናጽረኻ ብዕዉት መኣዝን ምምራሽን ኣድላይነቱ ወሳኒ ስለ ዝኾነ ብቐጻልነት ክድፍኣሉ ተላብዮም። ኣብ ፖለቲካውን ቁጠባውን ህንጸት ሃገር፣ ምሕያል ምሕደራ፣ ምምሕያሽ መነባብሮ፣ ምምካት ተጻብኦታት፣ ምስፋሕ ዕድላት ንመንእሰያት ዝቐንዑ ዝተፈላለዩ ሕቶታትን ርእይቶታትን ድማ ኣቕሪቦም። ቀዳማይ ወረቐት ሃገራዊ ሰሚናር በብጽፍሕታቱ ክሳብ መሰረታት ወሪዱ ዘተን ምይይጥን ይካየደሉ ከም ዘሎ፣ ብድሕሪኡ ዝስዕብ ካልእ ሰሚናራት እውን ክህሉ ምዃኑ ተፈሊጡ ኣሎ።